ሳልሳይ ኣርእስትና ኸዓ ኣምላኽ ዘዳለዎ መገዲ ምድሓን እዩ። እግዚኣብሔር ድማ ነዚ ነገር እዚ ምስ ረኣየ፣ ማለት ካብቲ ናይ መጀመርያ ዘለዓለማዊ ዝኾነ ዓላምኡ ሰብ ብገዛእ ፍቓዱ ከም ዝወደቐ እሞ ካብ ገነት ኤደን ድማ ከም ዝወፀ ምስ ረኣየ፣ እግዚኣብሔር መገዲ ምድሓን ከዳልወሉ ከሎ ንርኢ። ምሕረት እግዚኣብሔር ስለ ዘይውዳእ፣ ምሕረት እግዚኣብሔር ድማ ንዘለዓለም ስለ ዝነብር፣ ሰብ ኣብ መርገምን ኣብ ጭንቀትን ኣብ ፍርሕን ኣብ ሕማምን ኣብ ኣጋንንታዊ ተጽዕኖን ክነብር እግዚኣብሔር ደስ ስለ ዘይብሎ፣ መገዲ ምድሓን እግዚኣብሔር ንሰብ ከዳልወሉ ከሎ ንርኢ። ናብቲ ናይ መጀመርያ ናይ እግዚኣብሔር ዓላማ፣ ናብቲ ጽድቅን ሰላምን ሓጎስን ዕረፍትን ዝመልኦ ህይወት፣ ናብቲ ናይ መጀመርያ ናይ እግዚኣብሔር መደብ ናብኡ ምእንታን ክምለስ ሰብ እንደገና እግዚኣብሔር ካልኣይ ዕድል ክቦ ከሎ ንርኢ። መገዲ ምድሓን ንሰብ ከዳልወሉ ከሎ ንርኢ። እዚ ንሰብ እግዚኣብሔር ዘዳለወሉ መገዲ ምድሓን ከዓ ወዱ ኢየሱስ ክርስቶስ እዩ። ኣብ ወንጌል ዮሃንስ ምዕራፍ 3 ካብ ቁጽሪ 15 ክሳብ 21 እንተንቢብና ከምዚ ዝብል ናይ እግዚኣብሔር ቃል ነንብብ። ወንጌል ዮሃንስ ሳልሳይ ምዕራፍ ካብ ጥቕሲ 16 ክሳብ ቁጽሪ 21። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝንዓለም ኣፍቀራ። ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን። ነቲ ዘይኣመነ ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ። ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽን። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ ብለና። እምበኣር እቲ እግዚኣብሔር ኣምላኽ ዘዳለዎ መገዲ ምድሓን ወዱ ኢየሱስ ክርስቶስ ከም ዝኾነ ናይ እግዚኣብሔር ቃል ይዛረበና። ብኡ ዝኣምን ኩሉ ናይ ዘለዓለም ህይወት ምእንታን ክረክብ እምበር ከይጠፍእሲ ይብለና ናይ እግዚኣብሔር ቃል። ብክርስቶስ ዝኣምን ዘበለ ኩሉ ናይ ዘለዓለም ህይወት ክረክብ፣ ናብቲ ናይ ዘለዓለም ብፅዕና ምእንታን ክምለስ እግዚኣብሔር ንዚ መገዲ ምድሓን ከዳሉ ከሎ ንርኢ። ማለት መድሓኒናን ጎይታናን የሱስ ክርስቶስ ካብ ሰማይ ናብ ምድሪ ክወርድ ከሎ ንሪኦ። ካብ ድንግል ማርያም ተወሊዱ ምእንታና ድማ ኣብ መስቀል ቃርያኖ ሓዲግ ሰማይ ሓዲግ ምድሪ ክስቀል ከሎ፣ ደሙ ከፍስስ ከሎ፣ ስቓይ ክቕበል ከሎ፣ ንብዘሎ ሓጢኣትና ንብዘሎ መከራና ከዓ ኣብ ዝባኑ ክሽከሞ ከሎ ንርኢ። ኢየሱስ ክርስቶስ እዚ ኩሉ ስቓይ ዝረኸበ፣ ኢየሱስ ክርስቶስ እዚ ኩሉ መከራ ዝረኸበ፣ ኢየሱስ ክርስቶስ እዚ ኩሉ ጭንቀት ዝረኸበ እምበኣር ኣበሳ ስለ ዝተረኽቦ ኣይኮነን። ሓጢኣት ስለ ዝተረኽቦ ኣይኮነን። ነቐፌታ ስለ ዝተረኽቦ ኣይኮነን። እንታይ ደኣ ናይ ብዘላ ዓለም ሓጢኣት ተሰኪሙ እዩ ኢየሱስ ክርስቶስ ኣብ መስቀል ቃርያኖ ተሰቒሉ። ናተይን ናታትኩምን ናይ ነፍሲ ወከፍና ናይ ኩሎም ደቂ ሰባት ናይ ኩሎም ደቂ ኣዳም ሓጢኣት ተሰኪሙ እዩ ኣብ መስቀል ኢየሱስ ክርስቶስ ስሌና ክብል ተሳቒዩ። ስለቲ እግዚኣብሔር ዘዳለዎ መገዲ ምድሓን እምበኣር ወዱ ኢየሱስ ክርስቶስ ከም ዝኾነ እዩ እዚ ቃል እግዚኣብሔር ዝዛረበና ዘሎ። ከምዚ ኣብ ወንጌል ዮሃንስ ሳልሳይ ምዕራፍ ጥቕሲ 16 ዘንበብናዮ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝንዓለም ኣፍቀራ ይብለና። ማለት ነቶም ኣብ ዓለም ሕጂ ንነብር ዘለና ሰባት ንነፍሲ ወከፍና እግዚኣብሔር ስለ ዘፍቀረና ክንጠፍእ ድማ ስለ ዘይደለየ ነቲ ሓደ ወዱ ኢየሱስ ክርስቶስ ካብ ሰማይ ብምልኣኽ ስሌና ኣብ መስቀል ክስቀል ሓጢኣትና ድማ ስሌና ክጸውር እግዚኣብሔር ንወዱ የሱስ ክርስቶስ ክልእኸልና ከሎ ንርኢ። ስለዚ እቲ መገዲ ምድሓን ደኣ እሞ ሕጂ እንታይ እዩ እንድሕር ኢልና፣ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን፣ ነቲ ዘይኣመነ ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ ብለና። ስለዚ ካብቲ ቁጥዓ እግዚኣብሔር እንመልቀሉ፣ ካብቲ ፍርዲ እግዚኣብሔር እንመልቀሉ፣ ካብቲ ናይ ሰብ ውድቀት ዘምጾ ሳዕቤን እነምልጠሉ መገዲ ንመድሓኒናን ጎይታናን የሱስ ክርስቶስ ከም ብሕቲ መድሓኒናን ጎይታናን ጌርና ኣብ ልብና ከነንግሶ ከለና እዩ። መጽሓፍ ቅዱስ ብኡ ዝኣምን ኣይፍረዶን ይብል። የሱስ ክርስቶስ መድሓኒ ከም ዝኾነ፣ ጎይታ ከም ዝኾነ፣ ኣምላክ ከም ዝኾነ ብግልና ክንኣምኖን ክንስዕቦን በቲ ቃሉ ድማ ኣሚንና ብኡ ክንመላለስን ከለና ኣብ ህይወትና እቲ ኣምላኽ ዘዳለዎ ድሕነት ይፍጸም። ምድሓን ማለት ካብ ሞት ምንጋፍ ማለት እዩ። ምድሓን ማለት ካብ መርገም ነፃ ምውፃእ ማለት እዩ። ምድሓን ማለት ካብ ፍርሕን ጭንቀትን ሓራ ምውፃእ ማለት እዩ። ምድሓን ማለት ካብ ቁጥዓ እግዚኣብሔር፣ ካብ ፍርዲ እግዚኣብሔር፣ ካብ ናይ ገሃንም እሳት ፍርዲ፣ ካብ ናይ ሲኦል ፍርዲ ምድሓን ምንጋፍ ማለት እዩ። ስለዚ እግዚኣብሔር ንዓይን ንዓኻትኩምን ንኹሎም ደቂ ሰባት ዘዳለዎ ምድሓን ወዱ የሱስ ክርስቶስ እዩ። መጽሓፍ ቅዱስ ከነንብብ ከለና ከምዚ ይብለና፣ የሱስ ክርስቶስ ባዕሉ ክዛረብ ከሎ ከምዚ ኢሉ፣ "ኣነ መገድን ሓቅን ህይወትን እየ፣ በዘይ በኣይ ከዓ ሓደ እኳ ናብ ኣቦ ዝመጽእ የለን ወይ ከዓ ናብ ሰማይ ክኣቱ ዝኽእል የለን" ይብል። እቲ መገዲ የሱስ ክርስቶስ እዩ። እቲ ሓቂ የሱስ ክርስቶስ እዩ። እቲ ህይወት የሱስ ክርስቶስ እዩ። እቲ ንሰማይ ዝወስደና መሳልል ድማ የሱስ ክርስቶስ እዩ። ብግልና ንዕኡ ብምእማን ከም መድሓኒናን ጎይታናን ኣሚንና ደገ ልብና ከፊትና ክንቅበሎ ኣብ ዝፋን ልብና ድማ ከነንግሶ እንከለና ነቲ ኩሉ ኣዳማዊ ሓጢኣትና በቲ ኣብ መስቀል ቃርያኖ ዝፈሰሰ ደሙ ገይሩ ይሓጽበና። ካብ ኣዳም ዝወረስናዮ ሓጢኣት ኩሉ ብደሙ ገይሩ ሓጺቡ ይቕድሰና። ይቕሬታ ናይ ኣምላኽ ንረክብ። ምስ እግዚኣብሔር ኣቦና ኸዓ ንተዓረቕ። ውልድ ኣምላኽ ድማ ንኸውን። ሽምና ኣብ መጽሓፍ ህይወት ይጽሓፍ። ወረስቲ መንግስተ ሰማይ ንኸውን። እዚ ኩሉ በረኸት ናብ ህይወትና ይመጽእ። ስለዚ የሱስ ክርስቶስ ክዛረብ ከሎ ከምዚ ኢሉ ኣሎ፣ "ኣብ ደገ ቤት ኮይነ ኳሕኳሕ የብል ኣለኹ። ሓደ እኳ ድምፀይ ሰሚዑ ማዕጾ እንተኸፈተለይ ናብኡ ክኣቱ እየ፣ ምስኡ ድማ ክድረር እየ፣ ንሱ እውን ምሳይ" ይብለና። እግዚኣብሔር እምበኣር ብቃሉ ገይሩ እዩ ደገ ልብና ዝኹሕኩሓና። ሕጂ ንነፍሲ ወከፍና እግዚኣብሔር ብቃሉ ገይሩ ይኹሕኩሓና ኣሎ። ደገ ልብና ክንከፍተሉ እሞ ንወዱ የሱስ ክርስቶስ ከም ብሕቲ መድሓኒናን ጎይታናን ጌርና ኣብ ህይወትና ክንቅበሎ፣ ከነንግሶ፣ ብኡ ድማ ክንምራሕ፣ ንቃሉ ድማ ኣሚንና ክንእዘዞን ክንስዕቦን እግዚኣብሔር ይጽውዓና ኣሎ። እቲ እግዚኣብሔር ዘዳለወልና መገዲ ምድሓን እምበኣር ወዱ የሱስ ክርስቶስ እዩ። ብኡ ክንድሕነሉ ዝግባእ ስም ኣብ ትሕቲ ፀሓይ ካልእ ከም ዘየለ መጽሓፍ ቅዱስ ኣርጊጹ ተዛሪብና ኣሎ። ሰብ ክድሕነሉ ዝኽእል ስም ሓደ ስም ጥራይ እዩ። ንሱ ኸዓ መድሓኒናን ጎይታናን የሱስ ክርስቶስ እዩ። ብኡ ዝኣምን ኣይፍረዶን እዩ ይብለና። እቲ ብስም ወዲ ኣምላኽ ዘይኣመነ ግና ድሮ ተፈሪድዎ ኣሎ ይብለና። ነቲ እግዚኣብሔር ዘዳለወና መገዲ ምድሓን እንድሕር ነጺግናዮ ግና ካብ ፍርዲ እግዚኣብሔር ከም ዘይንመልቕ፣ ካብ ቁጥዓ እግዚኣብሔር እውን ከም ዘይንድሕን ቃል እግዚኣብሔር ኣርጊጹ ይዛረበና እዩ። እቲ ናብ ህይወት ከብጽሓና ዝኽእል፣ እቲ ናብ ሰማይ ከብጽሓና ዝኽእል፣ እቲ ናይ ዘለኣለም ህይወት ክህበና ዝኽእል መገዲ ሓደ መገዲ እዩ። ንሱ ድማ መድሓኒናን ጎይታናን ኢየሱስ ክርስቶስ እዩ። ደገ ልብና ከፊትና ኣብ ህይወትና ከነንግሶ ይግባኣና እዩ።